ሰላም፣ ከመይ ትውዕሉ ዝኸበርኩም ተዓዘብትና? ንሎሚ ዓርቢ 11 ሰነ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ነጥብታቱ። ትማሊ 10 ሰነ ብዝተገብረ መርመራታት 76 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 46 ድማ ተፋንዮም። ኤርትራ ነበርቲ ሽወደንን ጀርመንን ንጥፈታት ህዝባዊ ዲፕሎማሲ ኣሰላሲሎም። ንመሰሰኒ ማዕከን ሕድሪ ሰማእታትን ንሃገራዊ ማሕበር ሓርበኛታት ስንኩላን ኲናትን ገንዘባዊ ሓገዝ ተገይሩ። ኣብ ሪፓብሊክ ማእከላይ ኣፍሪቃ ቀዳማይ ሚኒስተርን መንግስቱን ብወለንትንኦም ካብ ስልጣን ተኣልዮም። መንግስቲ ኬንያ ልዕሊ 5000 ዘይሕጋዊ ጠመናጁን ካልእ ወታደራዊ ዕጥቅን ከም ዘቃጸለ ተቓሊሑ። ቻይና ኣንጻር እገዳ ሃገራት ምዕራብ ዝዓለመ ሓድሽ ሕጊ ከም ዝነደፈት ኣፍሊጣ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ 10 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብን ዓንሰባን ብዝተገብረ ናይ ላቦራቶሪ መርመራታት 76 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 68 ኣብ ኣስመራ ዞባ ማእከል፣ ሸውዓተ ኣብ መንደፈራ ዞባ ደቡብ፣ ሓደ ድማ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 26 ኣብ ዞባ ሰሜናዊ ቀይሕ ባሕሪ፣ 19 ኣብ ዞባ ማእከል፣ ሓደ ድማ ኣብ ዞባ ዓንሰባ፣ ብጠቕላላ 46 ዜጋታት ሓውዮም ክፋነዉ እንከለዉ፣ ወዲ 43 ዓመት ካብ ደቀምሓረ ዞባ ደቡብ፣ ከምኡውን ጓል 60 ዓመት ካብ ኣስመራ ዞባ ማእከል ብሞት ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 4766 በጺሑ ኣሎ። 4252 ካብዚኦም ሓውዮም ዝተፋነዉ፣ 16 ብሞት ዝተፈለዩ፣ 498 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ሰነ 2021። ኤርትራዊ ማሕበረሰብ ኣብ ሽወደን ዓመታዊ ጉባኤኡ ኣብ ዩቶቦሪ ከቃንዕ እንከሎ፣ ውዳበ ህዝባዊ ግንባር ኣብ ንኡስ ዞባ ጀርመን ድማ ዓመታዊ ገምጋም ንጥፈታቱ ብ6 ሰነ ብማንዛ ኣካይዱ። ካብቲ ቦታ ዝበጽሐና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዳንኤል ገብሩ ከቕርቦ እዩ። ኤርትራዊ ማሕበረሰብ ኣብ ሽወደን ብ5 ሰነ ኣብ ከተማ ዩተበሪ ኣብ ዘቃንዖ ዓመታዊ ጉባኤ፣ ሓዳስ ኣካያዲት ኣካል ብምምራጽ፣ ምስቲ ኣትዩ ዘሎ ሓድሽ መድረኽ ዝሳነ ውሳነታትን ለበዋታትን ኣሕሊፉ። ኣብቲ ጸብጻብ ዝተሰላሰለ ንጥፈታት ዝቐረበሉ ጉባኤ፣ ኣቦ ወንበር ኤርትራዊ ማሕበረሰብ ኣብ ሽወደን ኣቶ ቢንያም ምስግና ኣብ ዘስምዖ ቃል፣ ኣባላት ኣብ ዝሓለፉ ዓመታት ንዘጋጠሙ ሽግራት ብሓባር በዲሆም ናብ ዓወት ምብጽሖም ብምምጓስ፣ ኣብ መጻኢ ሓይሎም ብምትርናዕ፣ ንዓወት ዝወጹ መደባት ጥርናፈ ማሕበረሰብን ምሕያል ዝምድናታትን ክሰርሑ ጸዊዑ። ኤርትራዊ ማሕበረሰብ ኣብ ሽወደን ንዝዓሞ ስራሓት ዘመጎሰ፣ ኣብ ኤምባሲ ኤርትራ ኣብ ሽወደን ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ ብወገኑ፣ ንዝሰፍሐን ዝሓየለን ጥርናፈ ብልዑል ንቕሓት ምስራሕ መድረኻዊ ተልእኾ ከም ዝኾነ ገሊጹ። ኣብቲ ጉባኤ ካብ ዝተፈላለያ ከተማታት ሽወደን ዝተወከሉ ልዕሊ 80 ዜጋታት ተሳቲፎም ነይሮም። ብኻልእ ወገን፣ ዓመታዊ ገምጋም ንጥፈታት ህዝባዊ ግንባር ኣብ ንኡስ ዞባ ጀርመን ብተሳታፍነት 22 ከተማታት ብ6 ሰነ ብማንዛ ተኻይዱ። ኣብዚ ን5 ሰዓታት ዝቐጸለ ኣኼባ፣ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ዘስምዖ ቃል፣ ኣቲናዮ ዘለና መድረኽ ዝያዳ ሓላፍነት ዘሰክም፣ መንእሰያት ወለዶ ኣብ መደባት ህንጸት ሃገር ብሞይኦም እጃሞም ከበርክቱ ዝጽውዕ፣ ኣባላት ህዝባዊ ግንባር ድማ መሪሕ ተራ ክጻወቱ ዝሓትት ከም ዝኾነ ገሊጹ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘቕረቦ ጸብጻብ፣ ኣብ ምብራኽ ኣፍልጦ ኣባላት ኣብ ህሉው ኩነታት ሃገርን ካልእ ቀዳምነታትን ዘተኮረ ሰሚናራትን ካልእ መደባትን ከም እተኻየደ ብዝርዝር ድሕሪ ምግላጽ፣ ኣብ ቀርኒ ኣፍሪቃ ተኸሲቱ ዘሎ ትስፉው መድረኽ ፍረ ሓያል መኸተ ስለ ዝኾነ ኣብ መጻኢ ብዝበለጸ ክሕይል ይግባእ ክብል ገሊጹ። ሓላፊ ህዝባዊ ዲፕሎማስን ሚድያን ኣቶ ተኽሉ ለባሲ ብወገኑ፣ ንፖለቲካዊ ምዕባለታት ዞባናን ዓለምን ኣመታቱን ዝምልከት ሰፊሕ መብርሂ ድሕሪ ምሃብ፣ ዜጋታት ብሓፈሻ፣ ኣባላት ህዝባዊ ግንባር ድማ ብፍላይ ኣብ ኩሉ መዳያት ንቑሕ ተራ ክጻወቱ መድረኽ ዝሓቶ ከም ዝኾነ ኣስሚሩሉ። ኣብ ንኡስ ዞባ ኣፍዓበት ብሚኒስትሪ ዕዮን ማሕበራዊ ድሕነትን ዝተጣየሱ ጽጉማት ወገናት መነባብሮኦም እናተመሓየሸ ይመጽእ ከም ዘሎ ገሊጾም። ብጥሪት ዝተጣየሳ ኣለይቲ ስድራ ደቂ ኣንስትዮ ኣብ መነባብሮ ስድራ ቤተን ብሓፈሻ፣ ኣብ ምምሃር ደቀን ድማ ብፍላይ ዝምስገን ውጽኢት ከም ዝረኸባሉ ሓቢረን። ብካሮ ዝተጣየሳ ስድራ ቤታት ብወገነን ኣበርቲዐን ስለ ዝሰርሓ ኣቐዲሙ ከጋጥመን ካብ ዝጸንሐ ቁጠባዊ ሽግራት ከም እተገላገላ ኣፍሊጠን። እቲ ናይ ምጥያስ መደብ ስድራ ስዋኣት፣ ኣለይቲ ስድራ ደቂ ኣንስትዮ፣ ትሑት መነባብሮ ዘለወን ስድራ ቤታትን ስንክልና ዘለዎም ወገናትን ከም ዘጠቓልል ዝሓበረት ሓላፊት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ኣፍዓበት ወይዘሮ ፋጥና ሓጂ ዑመር፣ ጽጹይ መጽናዕቲ ብምክያድ ብጠለ በጊዕ፣ ኣግማል፣ ኣእዱግን ካሮን ከም ዝጣየሱ ውጽኢቱ ድማ ኣተባባዒ ምዃኑ ኣነጺራ። ሓላፊ ማሕበራዊ ድሕነት ኣቶ ኣሕመድ ሁመድ ብግዲኡ፣ እቲ ናይ ምጥያስ መደብ ምስ ብዝሒ ስድራ ቤታት ይሳነ ስለ ዘየለ፣ ኣብ መጻኢ ብዕቱብ ተራእዩ ክስራሓሉ ተላብዩ። ብዶልቸ ቪታ እትፍለጥ ፋብሪካ ዓለባ ዛኤር፣ ምህርታ ብመጠንን ዓይነትን ንምምዕባል ከተካይዶ ብዝጸንሐት ጻዕሪ ዘተባብዕ ለውጢ ኣመዝጊባ ኣላ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ሳምራዊት ሊቭዮ ከተቕርቦ እያ። ኣብ ከተማ ኣስመራ ንኡስ ዞባ ጎዳይፍ ተደኪና እትርከብ ብኢጣልያውያን ኣውፈርቲ እትውነን ፋብሪካ ዓለባ ዛኤር፣ ምህርታ ብዓይነትን መጠንን ብምምዕባል ጠለባት ዓማዊላ ንምምላእ ኣበርቲዓ ትሰርሕ ኣላ። ኣካያዲት ስራሕ እታ ፋብሪካ ወይዘሮ ዳንኤላ ዮሃንስ ንኤሪና ኣብ ዝሃበቶ ሓበሬታ፣ ዕለታዊ 2000 ካምቻታት፣ 650 ስረታት፣ ከምኡ እውን 800 ዝተፈላለየ ኣልባሳትን ኣንሶላታትን ከም እተፍሪ፣ ምስ ክስተት ለበዳ ኮሮና ቫይረስ ድማ ልዕሊ 2500 መሸፈኒ ኣፍን ኣፍንጫን ማስክ ከም ዘዳለወት ብምጥቃስ፣ እታ ትካል ኣብ ንጥፈታት ዘተባብዕ ለውጢ ተምጽእ ከም ዘላ ኣብሪሃ። እታ ትካል ን550 ዜጋታት ናይ ስራሕ ዕድል ከፊታ ምህላዋ ዝሓበረት ወይዘሮ ዳንኤላ፣ ኣብ ዝተፈላለያ ሃገራት ዓለም 4500 ዓማዊል ድኳናት ስለ ዘለዋ፣ ጠለባቶም ንምምላእ ብሉጽ ፍርያት ንምቕራብን ከም እትዓዪ ኣረዲኣ። ኣብቲ ናይ ካምቻን እቲ ካልእ ፍርያትን ኣዕቢናዮ፣ ብፕሮዳክቲቪቲ ይኹን ብዓይነቱ ይኹን ተመሓይሹ ንዕዳጋ ንናይ ዩሮፕያን ማርኬት ጥራይ ዘይኮነ፣ እዚ ሕጂ ንሰርሖ ዘለና ካምቻ ናይ ካልሴዶንያ ዝበሃሉ ዓበይቲ ዓማዊል 4500 ድኳናት ኣብ ሙሉእ ዓለም ዘለዎ ኮይኑ፣ ኣብ ዝተፈላለየ ሃገራት ይኸይድ ማለት እዩ። ኤውሮጳ ጥራይ ዘይኮነ፣ ኣብ ሙሉእ ዓለም ዝሽየጥ ፍርያት እዩ ማለት እዩ። ኣብታ ትካል ዝሰርሓ ኣዴታት ቀሲነን ስርሐን ከማልኣን ኣፍራይነተን ክብ ክብልን ደቀን ኣብ ጎኖም ኮይኖም ዝእለይሉ ባይታ ከም እተፈጥረ፣ በዚ ድማ ካብ 3 ወርሒ ክሳብ 4 ዓመት ኣብቲ ትካል ብግቡእ ዝእለዩ ህጻናት ከም ዘለዉ ወይዘሮ ዳንኤላ ገሊጻ። ብተወሳኺ ካብ 5 ክሳብ 15 ዓመት ዝዕድሚኦም ልዕሊ 80 ተማሃሮ ደቀን ናይ ትምህርቲ ውጽኢታቶም በታ ትካል ከም ዝሽፈንን ተወሳኺ ናይ ትምህርቲ ሓገዝ ከም ዝግበረሎምን ኣፍሊጣ። ክብገስ እንከሎ፣ 2006 ብሽዱሽተ ቆልዑት እዩ ተበጊሱ። ሕጂ ግን ካብ ሽዱሽተ ቆልዑት እንዳዓበየ ከይዱ፣ ካብ 3 ወርሒ ክሳዕ 2 ዓመት 32 ዝኾኑ ቆልዑት ኣለዉና። ካብ 2 ዓመት ስጋዕ 4 ድማ 33 ቆልዑት ኣለዉና። 4 ዓመት ኣኺሎም ንትምህርቲ ክበቕዑ ንኣዚሎ ክጅምሩ ድማ፣ ካብ ኣዚሎ ጀሚሩ ክሳዕ ታሽዓይ ክፍሊ ዝበጽሑ ቆልዑት ኣለዉና። ብትካል ዕድል ረኺቦም እቲ ኩሉ ዘድሊ ዝግባእ ናይ ቤት ትምህርቲ ክፍሊት ድዩ፣ ዩኒፎርም ድዩ፣ ብትካል ተሸፊኑ ድማ ዝመሃሩ ቆልዑት ክሳዕ 64 ቆልዑት ኣለዉ ማለት እዩ። እቲ ዕድመ ካብ ክብሎ ዝጸናሕኩ ካብ ደቂ 4 ዓመት ክሳዕ 15 ዓመት ማለት እዩ። ክሳዕ 100 ዝኾና ኣዴታት ኣለዋ ማለት እዩ፣ ደቀን ኣብዚ ውሽጢ ትካል ዝእለዩለን። ፋብሪካ ዓለባ ዛኤር ኣብ 2004 እያ ናብ ብሕታዊ ኢጣልያዊ ወፍሪ ተሰጋጊራ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንመሰሰኒ ማዕከን ሕድሪ ሰማእታትን ንሃገራዊ ማሕበር ሓርበኛታት ስንኩላን ኲናት ንምሕጋዝን ዝውዕል ልዕሊ 24,000 ዶላርን ልዕሊ 10,000 ዩሮን ከምኡውን 191,600 ናቕፋን ኣበርኪቶም። ካብቲ ሓገዝ ኣብ ሃገራት ኖርወይ፣ ሽወደን፣ ጀርመን፣ ሆላንድ፣ ኢጣልያ፣ ዓባይ ብሪጣንያ፣ ስዊዘርላንድ፣ ኣውስትራልያ፣ ካናዳን ኣሜሪካን ዝነብሩ ብማሕበራዊ መርበባት ጥራይ ዝራኸቡ ሓፋሽ ይንቃሕ ይወደብ ይተዓጠቕ ብዝብል መጸውዒ ዝፍለጡ ኤርትራውያን ንመሰሰኒ ማዕከን ሕድሪ ሰማእታት 100,500 ናቕፋን ኣባላት ማሕበረ ኮም ፍራይቡርግ ጀርመን ድማ ንተመሳሳሊ ዕላማ 2,200 ዩሮ ዘበርከትዎ እዩ። ብተወሳኺ ስድራ ቤት ነፍስሄር ገብረህይወት ሂወት ሃይለ ሰቋር ብምኽንያት 20 ሰነ መዓልቲ ሰማእታት ኤርትራ 20,000 ናቕፋ ንመሰሰኒ ማዕከን ሕድሪ ሰማእታት ከተበርክት እንከላ፣ ስማ ክትጥቀስ ዘይደለየት ዜጋ ድማ 1,000 ናቕፋ ከም ዘወፈየት ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝተገብረ ደገፍ ድማ ካብ ጨንፈር ሽወደን ንኡስ ጨንፈር ዩቶቦሪን ንኡስ ጨንፈር ስቶክሆልም ነፍሲ ወከፎም 10,000 ዶላር ኣሜሪካ፣ ንኡስ ጨንፈር ኦሚዮ 4,100 ዶላር ኣሜሪካ፣ ንኡስ ጨንፈር ፍራንክፈርት ጀርመን 8,026 ዩሮ፣ ማሕበረኮም ኤርትራውያን ተቐማጦ ኤድመንተን ካናዳ ድማ ብስም ኣባል ህግደፍ ነፍስሄር ኢብራሂም 70,122 ናቕፋ ከም ዘበርከቱ ካብ ሃገራዊ ማሕበር ሓርበኛታት ስንኩላን ኲናት ዝበጽሐና ሓበሬታ ኣፍሊጡ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ቀዳማይ ሚኒስተር ሪፓብሊክ ማእከላይ ኣፍሪቃ ፍሪሜን ንገሬባዳ ምስ ሙሉኣት ኣባላት ካቢንኡ ብወለንትንኦም ካብ ስልጣን ከም እተኣለዩ ኣፍሊጦም። ቀዳማይ ሚኒስተር ፍሪማን ሎሚ 11 ሰነ ኣብ ናይ ትዊተር ገጻቱ ኣብ ዝለጠፎ ሓበሬታ፣ እቲ ንሱ ዝመርሖ መንግስቲ ብወለንትንኡ ካብ ስልጣን ከም እተኣለየ እኳ እንተገለጸ፣ ንምንታይ ነቲ ስጉምቲ ከም ዝወሰደ ግን ኣየነጸረን። እንተኾነ ግን፣ እዚ ምዕባለታት እዚ ቀንዲ መሻርኽቲ ሪፓብሊክ ማእከላይ ኣፍሪቃ ዝኾነት ፈረንሳ ኣብ ምጅማር ናይዚ ሰሙን ምስታ ሃገር ዝነበራ ወተሃደራዊ ሽርክነት ከም ዘወንዘፈቶ ድሕሪ ምሕባራ እዩ ዝስዕብ ዘሎ። ኣብ ወርሒ ታሕሳስ 2020 ድሕሪ ዝተኻየደን ፕረዚደንት ፋውስቲን ታውዴራ ዝተዓወተሉን ፕረዚደንታዊ ምርጫ፣ ኣብ መንጎ ብዕልዋ ካብ ስልጣን ዝተኣለየ ፍራንስዋ ቦዚዝ ዝድግፉ ዕጡቓትን ሰራዊት መንግስትን ግጭት ምውልዑ ይዝከር። ሰራዊት መንግስቲ ካብ ሩስያን ሩዋንዳን ብዝረኸቦ ወተሃደራዊ ደገፍ ኣብቲ ግጭት ክዕወትን ጸጥታ ከውሕስን ምብቅዑ ዝሕብሩ ጸብጻባት፣ እቲ ምዕባለታት ኣብ መንጎ መንግስቲ ፋውስቲን ታውዴራን ፈረንሳን ንዝነበረ ዝምድና ኣሻሕኪርዎ ከም ዘሎ ይገልጽ። ኣብ 2019 መንግስቲ ሪፓብሊክ ማእከላይ ኣፍሪቃ ምስ መብዛሕትኦም ዕጡቓት ተቓወምቲ ሓይልታት ዝበጽሖ ስምምዕ ሰላም ኣብዚ እዋን እዚ ንኸይፈርስን እታ ሃገር ናብ ተወሳኺ ግጭት ከይተምርሕን ተሰጊኡ ኣብ ዘለወሉ እዋን፣ እዚ ሓድሽ ፖለቲካዊ ምዕባለታት ምኽሳቱ ንጸጥታ እታ ሃገር ብኣሉታ ከይጸልዎ ከም ዝሰግኡ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። መንግስቲ ኬንያ ገበናት ንምቁጽጻርን ጸጥታ ንምርግጋጽን ብዝብል ዕላማ ብዘካየዶ ስርሒት ዝተተሓሓዘ ልዕሊ 5,000 ጠበናጁን ካልእ ወተሃደራዊ ዕጥቅን ብሓዊ ኣቃጺሉ ከም ዘዕነዎ ኣፍሊጡ። እቲ ኣጽዋር ኣብ ኢድ ገበነኛታት ዝተረኽበ፣ ከምኡውን ብዘይሕጋዊ ኣገባብ ኣብ ውሽጢ እታ ሃገር ተሰኒዑ ኣብ ዕዳጋ ብስቱር ክሽየጥ ዝተታሕዘን ምዃኑ ተሓቢሩ። ፕረዚደንት ኡሁሩ ኬንያታ ብዝሃቦ መግለጺ፣ ኣብ ምስናዕ ዘይሕጋዊ ብረት ተዋፊሮም ዝርከቡ ዜጋታት ንዝቐረበ ናይ ሕድገትን ዕድላት ሽቕለትን ኣዋጅ ተጠቂሞም ኢዶም ንመንግስቲ ክህቡ ኣተሓሳሲቦም። ዜጋታት ንዘለዎም ፍልልያት ብልዝብን ምብህሃልን ክፈትሑ ዝጽውዑ ፕረዚደንት ኬንያታ፣ መንግስቲ ኣብቲ መዳይ እጃሙ ንምብርካት ዘለዎ ድልውነት ብምርግጋጽ፣ ኣብ ሓደገኛ ገበናዊ ስርሓት ዝተዋፈሩ ዜጋታት ብመንግስቲ ኣብ ዝቖመ ሕጋዊ ፋብሪካ ብረት ክጽንበሩ ጸዊዑ። መንግስቲ ኬንያ ኣብ ምስናዕ ብረትን ወተሃደራዊ ኣጽዋርን ቴክኖሎጂን ዝነጥፍ ፋብሪካ ኣብ ዝሓለፈ ወርሒ ሚያዝያ ንስራሕ ከም ዘበገሰ ይግለጽ። ቻይና ኣንጻር እገዳ ሃገራት ምዕራብ ዝዓለመ ሓድሽ ሕጊ ከም ዝነደፈት ኣፍሊጣ። እቲ ሕጊ ረብሓታት ቻይና ዝሕሉ፣ ብቐንዱ ድማ ኣብ ልዕሊኣ ንዝውሰን እገዳ መልሰ ግብሪ ክወሃብ ዘፍቅድ ከም ዝኾነ ተገሊጹ። እዚ ሓድሽ ሕጊ ኣሜሪካ ኣብ ልዕሊ ሰብ መዚ ትካላትን ቻይና ተደጋጋሚ እገዳታት ተጽድቕ ኣብ ዘለትሉ እዋን ብምንዳፉ፣ ንምምሕዳር ፕረዚደንት ጆ ባይደን ንጹር መልእኽቲ ዘመሓላልፍ ምዃኑ ተንተንቲ ፖለቲካ ይጠቕሱ። ብሰንኪ ጂኦፖለቲካዊ ረብሓታት ኣብ መንጎአን ዘሎ ፍልልያት እናገፍሐ ዝመጽእ ዘሎ ቻይናን ኣሜሪካን፣ ካብ ዝሓለፈ ቀረባ ዓመታት ኣብ ሕድሕደን ናይ ቢልዮናት ዶላር ቀረጽ እታው ከም ዝወሰና ጸብጻባት ይሕብሩ። ሓይሊ ባሕሪ ሩስያ ኣብ ሰላማዊ ውቅያኖስ ገዚፍ ምዃኑ ዝተገልጸ ልምምድ የካይድ ከም ዘሎ ሚኒስትሪ ምክልኻል እታ ሃገር ኣፍሊጡ። ኣብዚ ልምምድ ብርክት ዝበላ ሳብማሪናት፣ ጸረ ሚሳይላትን ነፈርቲ ውግእን ይሳተፋ ከም ዘለዋ እቲ ሚኒስትሪ ሓቢሩ። ዕላማ እዚ ኣብ ማእከላይ ሸነኽ ሰላማዊ ውቅያኖስ ዝካየድ ዘሎ ልምምድ ኣድማዕነት ወተሃደራዊ ዓቕሚ ሓይሊ ባሕሪ ሩስያ ንምድንፋዕ ከም ዝኾነ ተገሊጹ። ይኹን እምበር እቲ ልምምድ ኣብቲ ከባቢ ህላወአን ከውሕሳ ንዝንቀሳቐሳ ሃገራት መልእኽቲ ዘመሓላልፍ ምዃኑ ናይ ቀረባ ተዓዘብቲ ይሕብሩ። ሩስያ ኣብቲ ከባቢ ልምምድ ሓይሊ ባሕሪ ከተካይድ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ዋንነት ማያንማር ዝኾነት ወተሃደራዊት ነፋሪት ትማሊ 10 ሰነ ወዲቓ ብምሕምሻሻ ብውሕዱ 12 ሰባት ከም ዝሞቱ ማዕከናት ዜና ኣቃሊሐን። እታ ነፋሪት ኣብ ውሽጣዊ በረራ እንከላ'ያ ብዘጋጠመ ሕማቕ ኩነታት ኣየር ነቲ ሓደጋ ከም እተቓልዐት ዝግለጽ ዘሎ። ንጠንቂ እቲ ሓደጋ ብዝምልከት ተወሳኺ መርመራታት ይካየድ ከም ዘሎ ሰበ ስልጣን ሚያንማር ሓቢሮም ኣለዉ። ኣብ ሚያንማር ኣብ 2017 ብዘጋጠመ ሓደጋ ምውዳቕ ነፋሪት 122 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። ናይ መወዳእታ ዜና። ኣብ ከባቢ ኣህጉራዊ መዕርፎ ነፈርቲ ከተማ ባግዳድ ሰለስተ መጥቃዕትታት ሮኬት ከም እተኻየደ ትማሊ 10 ሰነ ካብቲ ከባቢ ዝተፈነወ ዜና ኣፍሊጡ። እቲ ኣብ ጥቓ ወተሃደራዊ መደበር ኣሜሪካ ዝዓለበ ሮኬታት መቐጸልታ ናይቲ ኣንጻር ረብሓታት ኣሜሪካ ኣብ ዒራቕ ክካየድ ዝጸንሐ ተጻብኦታት ክኸውን ከም ዝኽእል ናይ ቀረባ ተዓዘብቲ ግምታቶም ይህቡ ኣለዉ። ይኹን እምበር በቲ መጥቃዕቲ ኣብ ህይወት ሰብ ዝወረደ ክሳራ ከም ዘየለ ተገሊጹ። ነዚ ሓድሽ መጥቃዕቲ ደሚርካ ፕረዚደንት ጆ ባይደን ኣብ ስልጣን ካብ ዝመጽእ ንደሓር ጥራይ ኣንጻር ረብሓታት ኣሜሪካ ኣብ ዒራቕ ዝቐንዐ 23 መጥቃዕትታት ሮኬት ከም እተኻየደ ጸብጻባት ይሕብሩ። ናይዚ ተደጋጋሚ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ብኢራን ዝምወሉ ሚሊሻታት ክኾኑ ከም ዝኽእሉ ኣሜሪካ ክትወቅጥ ጸኒሓ ኣላ። ኣሜሪካ ንኣዛዚ ሓለዋ ሰውራ ኢራን ዝነበር ጀነራል ቃስም ሱሌማኒ ኣብ ፈለማ 2020 ኣብ ከተማ ባግዳድ ድሕሪ ምቕንጻላ፣ ኣብ ዒራቕ ኣብ ልዕሊ ዝርከብ ዒላማታት ዝካየድ ተጻብኦታት ከም ዝሓየለ ይፍለጥ። ዜና ቅድሚ ምዝዛምና ኣርእስታት ዜና ክደግመልኩም። ትማሊ 10 ሰነ ብዝተገብረ መርመራታት 76 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 46 ድማ ተፋንዮም። ኤርትራ ነበርቲ ሽወደንን ጀርመንን ንጥፈታት ህዝባዊ ዲፕሎማሲ ኣሰላሲሎም። መሰሰኒ ማዕከን ሕድሪ ሰማእታትን ንሃገራዊ ማሕበር ሓርበኛታት ስንኩላን ኲናትን ገንዘባዊ ሓገዝ ተገይሩ። ኣብ ሪፓብሊክ ማእከላይ ኣፍሪቃ ቀዳማይ ሚኒስተርን መንግስቱን ብወለንትንኦም ካብ ስልጣን ተኣልዮም። መንግስቲ ኬንያ ልዕሊ 5,000 ዘይሕጋዊ ጠበናጁን ካልእ ወታደራዊ ዕጥቅን ከም ዘቃጸለ ተቓሊሑ። ቻይና ኣንጻር እገዳ ሃገራት ምዕራብ ዝዓለመ ሓድሽ ሕጊ ከም ዝነደፈት ኣፍሊጣ። ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ብኽብሪ ንዕድም። ብወገንና ብሩኽ መዓልቲ።